ኣቶ መብራህቱ ሒዘ መፅየ ኣለኹ። ሰናይ ምክትታል። ኣቱም ኣይትበል። እሞ ሕጅስ ሓቀይ እንደ ተጋጊደ። ጠቃር ሓርፋ። ኣይትፃረፉ እባ እሞ ደሓን ኩሉ ገዲፈ። ከመይ ዓይነት ሰበይቲ ከ ትብርሃኩም? ከምዚ ናትክነ ሰበይቲ ኣነ ዓይስባሕ ትብለኒ። እሞ እንዳ ኣብርሃም ኣለኒ እንዶ። ኣብርሃም ሎቕማጽ፣ ኣብርሃም ምፍታው ዶ ነውሪ ኣለዎ እዩ? ነውሪ የብሉን፣ ግን ብዓቢኹም። ክጸርፊ እንድየ ውሒደልኪ። ኣይ፣ ጽርፍስ ይኣኽለኒ። ወረ ኸኣ ከተባጻጽሑ መዓት ኢኹም ሰሚዐ። ኣበይ ወረ ደኣ ከበጻጽሕ ሪኦምኒ እዮም። እንድዒ ሰማዕኩ። ኣፍኩም ንኢድኩም ጥራይ ኣኩብለይ እምበር ኣነ እውን ሲንግል እየ። ሰብኣይ የብለይን። ኣነ ሕንጻብ ዓለዳ ኣፈይ እዱብ ኢደይ እኮ። ሰብኣይ የብልክን ድዩ? ኦይ፣ ኣለኒ ወደይ። ንስኹም እኳ ብዓቢኹም ትሓቱኒ። ከዓ እቲ ህቡብ ናይ ኤርትራ ኮሜድያን ሓጎስ ሲዚኖ ሒዘልኩም መፅእ ኣለኹ። ናብ ሕቶታተይ ክሰግር። ሲዚኖ፣ ሓንቲ ኮሜዲ ምስ ሰራሕካ ንስድራኻ እንታይ ትእዝዞም? ክትሓሪኩም ሓኸለ ናብ ሶሎለ። ጎረቤትካ ክኸውን ነይሩኒ፣ መዓልታዊ ሓኽለ ክበልዕ። ጓል ዓሚፅካ ሰሚዐ፣ ሓቂ ድዩ? ዓሚፀ ዝብል ዓሻ ድየ በራኺ? ንሱስ ሓቅኻ። ኣነ ኸኣ ተዋሳኢት ክኸውን መደብ ኣለኒ እሞ ከመይ ትገልጸኒ? ኣሌት ከይበለ ሰራሒት እድያት፣ ከመይ እታ መልሓስኪ ድሙ ተሓኘካ፣ ምኹላስ ዝሞያኺ ተኾርምያ። ቀጽሊ። ሰለስተ ውሽማኻ ኣለዋኻ፣ ሓቂ? ይሕመይ። ሓቂ ማለት እዩ። ሓደ ብጻይካ ኣብ ጎንኻ ኮይኑ ምግቢ እንዳበልዐ ኣፉ እንተሽተካስ ምነገርካዮ ዶ? ነግሮ። ዝደኣ እሞ ጥዑም በሊዕካ ጥዑም ክሽትት ኣለካ እምበር ጥዑም ብላዕ እሞ ከይድካ ምልስ። ንከተማ ክትኣቱ እንታይ ዓይነት መጓዓዝያ ትጥቀም? ከይድ ኣውቶቡስ ክምለስ መጽዓኛ። መወዳእታ ሕቶይ ክሰግር። ብ500 ክምርዓወካ ዶ? ሓሙሽተ ክበኪ ኣፍኪ ዶ ትሕዝሊ? ኣፍኪ። ላዛኛ፣ ፓስታ፣ ስፓጌቲ፣ ዱሎት፣ ገለመለ፣ ሽሮ። ጽቡቕ መግቢ ኢኻ ትፈቱ። ሕንክስ እንዳበልካ ኢኻ ትኸይድ። ከመይ እዛ ጉዳይ? ፋሽን ናተይ እዩ፣ ስታይል፣ ስታይል ናተይ። ናተይ ፋሽን ግን ብበጥበጥ ምኻድ እዩ ደስ ዝብለኒ። እሞ ሕማቕ ፋሽን፣ ብጣዕሚ ሕማቕ ፋሽን። ደሓን ነናህና የዋጽኣና። ኣብ ህይወት ክትኮኖ ደስ ዝብለካ ነገራት። ዓሻ ምዃን ደስ ዝብለኒ። እሞ ዓሻ ምዃን ደስ ዝብለካ ተኾይኑ ደኣ ሓደ 200 ዘይተለቅሓኒ። 200,000? እዎ፣ ኣቲ ተኾንክቲ። ናይ ልቓሕ ጽንሓልና እሞ ደሓን። ክትምርዖ ዲኻ ኸ? እወ፣ ክምርዓው እየ። እሞ ምዕዳም ብላይ ትረስዓኒ ኢኻ። ኣብ ፍቕሪ ኸ ከመይ ኢኻ ትውድስ? ይትረፍ ንሰብ ነዕዋፍ ይሰብክ። ከመይ ኢልካ ዲኻ ትውድስ? ስለ ወላዲተ ኣምላክ፣ ስለ ኣቡነ ኣረጋዊ፣ ስለ ቅዱስ ገብርኤል። እዚ ደኣ ምውዳስ ዘይኮነ ምልማን እዩ ዝበሃል። ተሓዋዊስካ ኣሎ የዕርፍ ገድፈካ።